ካብ ዕለት 21 ክሳብ 29 መጋቢት 2026 ቀዳማይ ፌስቲቫል ፊልም ኣስመራ ከስተናግድ እዩ። ቀስ ብቐስ ከኣ ድማ ኣህጉራዊ ፊልም ፈስቲቫል ኤርትራ ንምስንዳእ ናይ ቀረባን ርሑቕን መደባት ሒዝና ኢና ንብገስ ዘለና። ተዘክሮታትካ ዘሐድስ ፊልምታት ስለ ዝኾነ ኩሉ ሰብ ክካፈሎ በዚ ኣጋጣሚ ዕድም። ናይ ኤርትራ ቀዳማይ ፊልም ፈስቲቫል እዩ። ሰሙን ሙሉእ ተኸፊትሉ እሞ ተዘክሮታትን ክነሐድስ ንዕድመኩም። እዚህ በረሃ ትሞታል እንጂ ውሃ የለም፣ አይገኝም ውሃ። ሰላም ሰላም፣ ኣብ ኩሉ ኩርናዓት ዓለም እትርከቡ ክቡራን ተኸታተልቲ ኤሪሊንክ፣ ምሳኹም ዘለኹ ነዳ እየ። ንሎሚ ኣብ ሲኔማ ሮማ ተረኺብና ስነ ስርዓት ምኽፋት ፈስቲቫል ፊልም ሃገርና ዝድህስስ ከነቕርበልኩም ኢና። ክሳዕ መወዳእታ ምሳና ክትጸንሑ ብኽብሪ እናዓደምኩ፣ ላይክ፣ ሼር፣ ሳብስክራይብ ምግባር ኣይትረስዑ። ሰናይ ምክትታል። ሚኒስተራትን ላዕለዎት ሓለፍቲ ህግደፍን፣ ዝኸበርኩም ኣዘዝቲ ሰራዊት፣ ሓለፍቲ ማሕበራት፣ መራሕቲ ሃይማኖትን፣ ዝኸበርኩም ዕዱማት ኣጋይሽ፣ ብፍሉይ ድማ ዓየይቲ ፊልም፣ እንቋዕ ብደሓን መጻኹም። ኮሚሽን ባህልን ስፖርትን ኤርትራ ንትንሳኤ ጥበብ ፊልም ኤርትራ ኣብ ትሕቲ ዝብል ቴማ፣ ካብ ዕለት 21 ክሳብ 29 መጋቢት 2026 ቀዳማይ ፌስቲቫል ፊልም ኣስመራ ከስተናግድ እዩ። እዚ ሎሚ ተረኺብናሉ ዘለና ድማ ናይዚ ዕዙዝ መደብ መኽፈቲ ኣጋጣሚ እዩ። እዚ መደብ እዚ ክልተ ዓበይትን ተመላላእትን ንጥፈታት ክእንግድ እዩ። ኣብቲ ቀዳማይ ንጥፈት ሃገራዊ፣ ማሕበራዊ፣ ትምህርታውን ፍቕራውን ትሕዝቶ ዘለዎ ልዕሊ 50 መበቆላዊ ፊልምታት ሃገርና ኣብ ኣርባዕተ ሲኔማታት ማለት ሲኔማ ሮማ፣ ኣስመራ፣ ኢምፔሮን ሓማሴንን ንህዝቢ ከቕርብ እዩ። እቲ ካልኣይ ንጥፈት ድማ ፍልጠትን መረዳእታን ክብ ከብል ዝኽእል ኣብ ኣርባዕተ ዓበይቲ ዛዕባታት፣ ሓደ ታሪኽ ፊልም ኤርትራ፣ ካልኣይ ዓለማዊ ኢንዱስትሪ ፊልም፣ ሳልሳይ ኩነታት ኢንዱስትሪ ፊልምና ኣብዚ እዋን እዚ እንታይ ይመስል፣ ራብዓይ ኣብ መጻኢ ኸ እንታይ ክኸውን ይግባእ ዝብሉ መጽናዕታዊ ወረቓቕቲ ምስ ንኡስ ኣርእስትታቱ ብዝተፈላለየ ክኢላታት እቲ ዓውዲ ክቐርብ እዩ። ቀዳማይ ፌስቲቫል ፊልም ኣስመራ 2026 ኣብ ኣዘንታውን ሓጺርን ንኡስ ዓውድታት ፊልም ዘተኮረ እዩ። ፊልምታትና ካብ ብሒትና ብመስኮት ሞባይልን ታብለትን ምርኣይ ኣውጽእ ኣቢሉ፣ ምስ ቤተሰብናን ኣዕሩኽትናን ጎኒ ንጎኒ ኮፍ ኢልና ኣብ ዓቢ ስክሪን ከነስተማቕሮ ከኽእለና እዩ። ኣብ ልዕሊ እዚ ተመክሮታትናን ፍልጠትናን ብምክፋል፣ ንጉዕዞ ዕብየት ፊልምታትናን ዓየይቱን ብእወታ ክድርኽ፣ ከምኡ እውን ነዚ ፈስቲቫል እዚ ኣብ መጻኢ ብኸመይ ኣገባብ ክንሕዞ ከም ንኽእል ክምህረና ትጽቢት ይግበር። በዚ ኣጋጣሚ ህዝቢ ዝመረጾ ፊልም ኣብ ዝጥዕሞ ግዜ ኣብ ሲኔማታት ክርእን ኣፍልጦን ተመክሮን እዚ ዓውዲ ንምዕባይ ኣብ ዝካየድ ሰሚናራት ብንጥፈት ብምስታፍ ኣካል ናይዚ ታሪኻዊ ጉዕዞ ክኸውን እጽውዕ። ኣብ መወዳእታ ነዚ ዕዙዝ ቅነ ክውን ንምግባር ዝጸዓሩ ኣባላት ኮሚቴታት፣ መንግስታውን ውልቃውን ትካላት፣ ውልቀ ሰባትን ብልቢ ኤመስግን። ቀዳማይ ፌስቲቫል ፊልም ኣስመራ ንትንሳኤ ጥበብ ፊልም ኤርትራ፣ ዓወት ንሓፋሽ! ቀጺለ ንክቡር ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ናይዚ ኣጋጣሚ ቃል ክህበና ናብ መድረኽ ብኽብሪ ይዕድም። ዝኸበርኩም ላዕለዎት ሓለፍቲ ህግደፍ፣ መንግስቲ፣ ሰራዊት፣ ዝኸበርኩም ዕዱማት፣ ዝኸበርክንን ዝኸበርኩምን፣ ሎሚ ብወግዒ ዝኽፈት ዘሎ ቀዳማይ ፊልም ፈስቲቫል ኣስመራ ከምቲ ኣቐዲሙ ዝተገልጸ እውን ክሳብ 28 ናይዚ ወርሒ እዚ ዝኸይድ ዝተፈላለየ ትሕዝቶን ጅርን ዘለዎ ፊልምታት ንህዝቢ ክረአ ክቕኒ እዩ። ብጠቕላላ ልዕሊ 50 ዝኸውን ካብ 210 ኣቢሉ ፊልምታት ዝተመርጹ ኣብ ነፍሲ ወከፍ መዓልቲ ኣብ ነፍሲ ወከፍ ሲነማ ቤት ካብ ሰለስተ ክሳብ ኣርባዕተ ፊልምታት ክቕርብ እዩ። እዚ ኣብ ኣስመራ ዝካየድ ፈስቲቫል ከም መጀመርን ተመክሮ ኣብዚ መዳይ እዚ ንመደለብን ኮይኑ፣ ኣብ ዝቕጽል ተመሳሳሊ መደባት ብዝሃብተመ ደረጃ ኣብ ምላእ ሃገር ሃገራዊ ፈስቲቫል ፊልም ኤርትራ ንምድላው፣ ቀስ ብቐስ ከኣ ድማ ኣህጉራዊ ፊልም ፈስቲቫል ኤርትራ ንምስንዳእ ናይ ቀረባን ርሑቕን መደባት ሒዝና ኢና ንብገስ ዘለና። ፊልም ከም ኣካል ስነ ጥበብ፣ ባህላዊ ንቕሓት ሕብረተሰብ ንኽስስን ዝጻወቶ ተራ ዓቢ እዩ። ታሪኽ ሃገርካ ንምፍላጥ፣ ብመንነትካ ንምኹራዕ፣ ሓድነት ሃገር ንምድልዳል ወዘተ ኣብ ሓጺር ሰዓታት ከተንብቦ እትኽእልን እትመሃረሉን እተዘናግዓሉን መጽሓፍ እዩ ክበሃል ይከኣል። ክቡራንን ክቡራትን፣ ንምርኢት ተቐሪቡ ዘሎ ፊልምታት መብዛሕትኡ ብቋንቋ ትግርኛ ይኹን እምበር፣ ንብሄራትና ዝውክል ናይ ነፍሲ ወከፍ ብሄር ሓሓደ ፊልም እውን ተቐሪቡ ኣሎ። ሓሓደ ፊልም ናይ ብሄራት ናራ፣ ብሌን፣ ትግራይት፣ ሳሆ፣ ዓፋር፣ ብዳውየት፣ ኩናማ ማለት እዩ። ንትሕዝቶን ኣገዳስን ፊልምታት ዝድርዕ እውን ከምቲ ቀዲሙ ተተንኪፉ ዝጸንሐ ሰሚናራት ክህሉ እዩ። ኣብዚ ዓውዲ ስነ ጥበብ እዚ ዝጽበየና ዘሎ ዕማም ገዚፍ ምዃኑ ብሩህ እዩ። ኣብ ባህሪ ብሓደ ህሞት ዋላ እኳ ምሉእ ድሌት እንተሎ ዝዓቢ ወይ ዝድንፍዕ ነገር የለን። እዚ ከም ክዉን ተወሲዱ ኩሉ ዝተወጠነ ብግዜን ብቐጻሊ ስራሕን ከም ዝዓቢ ግን ዘጠራጥር ኣይኮነን። ናይ ዕቤት መስርሕ ብድሆ እዩ። ብድሆታት እናሰገርካ በብቑሩብ ዝጭበጥ ውጽኢት ናይ ፍረ ጻዕሪ እናዋህለልካ ዕላማ ናይ ምውቃዕ ዘሎ ተኽእሎ ከኣ ዓቢ እዩ። ኣብ መደምደምታ፣ ራእይና ምዕባለ ፊልምታት ሃገርና ምዕሩይ ኮይኑ፣ ብኹለን ቋንቋታት ብሄራትና ብዓይነትን ብብዝሕን ዝረኣየሉ፣ ንሕብረተሰብ ምሉእ ኣገልግሎት ሂቦም ንትጽቢት ዘርውዩ ክኾኑ እዩ። ምስ ናይ ኩልና ምትሕብባር ኢደይ ኢድካ ብምባልን ከኣ ግድን ክኸውን እዩ። የቐንየለይ። ዓወት ንሓፋሽ። ሕጂ እምበኣር ንመኽፈቲ እተዳለወት ሓዳስ ዜማ ኢና ከነቕርብ። ኣርእስቲ ናይዛ ደርፊ እዚኣ ውህደት ኩሉ ጥበባት እያ ትብል። ሕደማ ማለት ግጥሚ ብመለስ ንጉሴ፣ ዜማ ብመምህር መሓመድ ሳልሕ ሁሴን፣ ድምፃዊት ዮስራ መሓመድ ሳልሕ። ኣስዒብና እነቕርበልኩም ድማ ኣብ ተኸታታሊት ፊልም ንእሽቶ ሓወይ ክንዲ ሓሙተይ ወይ ከዓ ሚሌኑ ብዝብል ኣርእስቲ እንፅውዓ ዳርጋ ኩልና ንዓኣ እተሰኒ ሙዚቃ ብክልተ መደባት ማለት ብሃገራዊ መሳርሒታት ሙዚቃናን ከምኡ ድማ ብናይ ምዕራብ ወይ ዘመናዊ መሳርሒ ገይሮም መንእሰያትና ኣብዚ ሕጂ ከቕርቡልኩም እዮም ድሕርታ ደርፊ። ኣወሃሃድን ኣሰልጣንን ከዓ መምህር መሓመድ ሳልሕ እዩ። ሰናይ ምሸት፣ ንቐደም በሉ። ምልክት ምዕባለ። ዝኸበርኩምን ዝኸበርክንን፣ ካብዚ ቀጺልና እምበኣር ሓንቲ ሕጽር ዝበለት ምስጢር ምድረ በዳ እትብል ፊልም ከነቕርበልኩም ኢና። ሰናይ ምክትታል። ስኬ ፋጡማ፣ ስኬ። ሕረይን ክገዴ ፋጡማ። ቶልየደ። ገንቴ ፋጡማ። ንነ ቡራና ዳረ ህባው። ረባ ግራዕናሂ። ረባ ነዳረ ፋጡማ። ሃኣን ክፈን ገንደባል። ሳደ ኤልተኒክ። ያባው። ሃ ፋጡማይ። ንዓረፋ እንድሕ ያባው። ፋጡማይ። ኣብሽሪ፣ ኣብሽሪ። የላ ፋጡማ። ገንደ፣ ገንደ፣ ገንደ ፋጡማይ። ወይ ፋጡማይ። ኣመይ ለይ ዑብ ፋጡማ። ለይ፣ ለይ ፋጡማ። هيا ፋጡማ። ያባው። ያባው፣ ኣምሓራ ብሌተኒቶ። ዓብየ ሜተ ያባው። ዓደም ናይ ደባ ንዒደና። ያባው፣ ንዒደና ክኖን ኣብሌተኒቶ። ዓብየ ሜተ ያባው፣ ዓዘል ናይ ደባ። ፋጡማይ፣ ኣይትኹም፣ ናይ ሜዳነክ። ኣይትኹም ፋጡማይ። ኣሜ ፋጡማ። ሌፋዳና። ያባው ሌታኒ መካነካ ወሪስ። ለፈበሬ። ኮያካ ወሪስ ለይ። ለይኩን ዕበከካ ወሪስ ያባው ወሪስ። ምንድን ነው የምትለው ልጅቷ? ልጅቷ ውሃ ያለበት ቦታ ከነገርክ አሰልፎ ይሰጣል ይላል። ውሃ ያለበት ቦታ ልንገራችሁ። መጀመሪያ ልጅቱን ግደል። አዎ። ልጅ አይደለችም እንዴ? አዎ። እና? ሁላችን ልንድን ከተፈለገ ልጅቱን ግደል። ያባው! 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 አሁን የቀረብህ ነገር ውሃ ያለበት ቦታ ማሳየት ብቻ ነው። መጀመሪያ ግን የልጄን ሬሳ ማየት ይችላል? በፍጹም። ለአንተም እኮ ጥሩ ስሜት አይሰጥህም። ግን ውሃ ያለበት ቦታ። ለእናንተ ውሃ? አዎ፣ ለእኛ ውሃ። ለእናንተ ውሃ? እዚህ በረሃ ትሞታል እንጂ ውሃ የለም፣ አይገኝም ውሃ። ወታደር! ፋጡማ! አሁን ልጅህ ውሃ ያለበት ቦታ ታሳየናለች። ፋጡማይ! ለኤለተኒክ ዋሪሰክ አባሪሜቶ! ወይኔ፣ ወይኔ፣ ወይኔ። ሕራይ ዝኸበርኩምን ዝኸበርክንን፣ እቲ ንሎሚ ንመኽፈቲ ነዚ ቅንያት ፊልም ወይ ከዓ ፌስቲቫል ፊልም ኣስመራ ንምጅማር ከም መኽፈቲ ዝተዳለወ ኢና ክንዕዘብ ጸኒሕና። ብቕልል ዝበለን ሓጺር መንገድን ጽንዓት ኤርትራውነት ወይ ኤርትራዊ ጽንዓት እያ ከተርእየና ጸኒሓ። ብዝኾነ ስጋ ሕጂ ክካየድ ዝጸንሐ ናይ ስነ ጥበብ ወይ ከዓ ጥበባት ኣብ ዝተፈላለየ እዋን ብዙሕ ፊልምታት ከም ዝፈረየ ኣብ ሃገርና ንፈልጥ ኢና። ዝተዓዘብናዮ እውን ብዙሕ እዩ። ሕጂ ከዓ ተስፋ ንገብር ተመሊስና ናብቲ ዓውዲ ብዝለዓለ ደረጃ ምስቲ ዝመጽእ ዘሎ ምዕባለ ናይ ቴክኖሎጂን ካልእን ተዛሚዱ ወይ ከዓ ንዕኡ ብዝምጥን መንገዲ ንህዝብና ከዓ ብዘዕግብ ንባህሉ፣ ንመንነቱ፣ ንጽንዓቱ፣ ንተወፋይነቱ፣ ንሃገራውነቱ ዝገልጽ ስራሓት ከነቕርብ ሰብ ዓቢ ተስፋ ኢና እሞ ዮሃና እንቋዕ ሓጎሰና። ሙዓዝ ሱሌማን እበሃል። ኣብ ኮሚሽን ባህልን ስፖርትን እሰርሕ። ኣቦ ወንበር ኣካየዲት ኮሚቴ ቀዳማይ ፌስቲቫል ፊልም ኣስመራ ኣለኹ። ሕጂ ኣብ ሲኔማ ሮማ ኢና ዘለና። ኣብ መኽፈቲ ናይዚ ቀዳማይ ፌስቲቫል ፊልም ኣስመራ ኢና ዘለና። እዚ ቅነ እዚ ንትንሳኤ ጥበብ ፊልም ኤርትራ ኣብ ትሕቲ ዝብል ቴማ ካብ 21 ክሳብ 29 መጋቢት 2026 ኣብ ኣርባዕቲኡ ሲኔማታት፣ ሲኔማ ሮማ፣ ኣስመራ፣ ኢምፔሮን ሓማሴንን ፊልምታት፣ መበቆላዊ ፊልምታት ናይ ሃገርና ከርኢ ሓደ መደብ ኣውፂኡ ኣሎ ማለት እዩ። ሎሚ ዝነበረ መደብ መኽፈቲ መደብ እዩ። ጅመር እዚ ክብሎ ዝፀናሕኩ ናይ መበቆላዊ ፊልምታት ሃገርና ኣብ ዝተፈላለየ ሲኔማታት ከምተን ዝፀዋዕክወን ሮማ፣ ኣስመራ፣ ኢምፔሮን ሓማሴንን በብመዓልቱ ንሸውዓተ መዓልቲ ክቕፅል እዩ ማለት እዩ። ቅነ እዩ። ኣብዚ እቲ ፊልምታት ማሕበራዊ፣ ፍቕራዊ፣ ሃገራዊ ዓይነት፣ ብቐንዱ ግን እቲ ፌስቲቫል ኣብ ኣዘንታዊ ፊልምን ሓፂር ፊልምን ዘተኮረ እዩ ማለት እዩ። ኦኬ። ካልእ ዓይነት ፊልምስ የብልናን። መጀመርያ እንታይ ክውስኽ እደሊ፣ እቲ ካልኣይ ንጥፈት ናይ ሰሚናር ንጥፈት ኣለና። ሰሚናር ብዛዕባ ፊልም መረዳእታ ይኹን ፍልጠት ክብ ንምባል ክኢላታት ንሓሙሽተ መዓልቲ ካብ ሰኑይ ጀሚሮም ክሳብ ዓርቢ ኣብ ሃኮሰ ዝተፈላለየ መጽናዕታዊ ወረቓቕቲ ከቕርቡ እዮም። ኣብዚ ድማ ዝኾነ ሰብ ክሳተፍ ዕዱም እዩ ማለት እዩ። ብሓፈሽኡ እቲ ትጽቢትና እንታይ እዩ? ሓደ ንድርኺት ናይዚ ሞያን ሞያውያንን ሓፍ ከብል፣ ብዛዕባኡ ክንሓስብ፣ ብዛዕባ ፊልም ክንሓስብ ክገብረና እዩ። ካልኣይ፣ መበቆላዊ ፊልምታትና ኣብ ሲኔማታትና ኣብ ዓቢ ስክሪን ምስ ኣዕሩኽትናን ኣሕዋትናን ኮፍ ኢልና ክንዕዘቦ ክንክእል ኢና። ሳልሳይ ድማ ብዓቢኡ እንታይ ክንገብር ከም ዘለና ክሕስበና እዩ። ኣብ መጻኢ ብኸመይ ክንሕዞ ኣለና እዚ ከምዚ ዓይነት ፌስቲቫላት ናይ ፊልም ብኸመይ ክንሕዝ ኣለና፣ ክንሕዞ ኣለና፣ ንግባኣናን ክምህረና ትጽቢት ኣሎ ማለት እዩ። ኩሉ ሰብ ከኣ ኣብዚ ጥዕሞ ሲኔማ፣ ኣብዚ ጥዕሞ ግዜ መጺኡ ነዚ ፊልምታት ከስተማቕሮ፣ ኮፍ ኢሉ ክዕዘቦ፣ ብዛዕባ ዕብየቱን ብልጽግንኡን ከኣ ክሓስብ ይዕድም ማለት እዩ። ሳምሶም ገረዝጌር ይበሃል። ኮሚቴ ካብዞም ናይ ፕሮቶኮልን ምውዕዋዕን ኣብዚ ናይ መጀመርታ ናይ 2026 ኣስመራ ፊልም ፌስቲቫል ሓደ ካብቶም ኮሚቴ። ንዓይ ብጣዕሚ ተደራረበ ሓጎስ እዩ። ስለምንታይ ነዊሕ ግዜ ክሰርሓሉ ዝጸናሕኩን ዝምነዮ ዝነበርኩን ምስቲ ናተይ ፕሮፌሽን ከኣ ስለ ዝኸይድ ብጣዕሚ እየ ተሓጒሰ። ንመጀመርታ ግዜ ኣብ ኣስመራ ከምዚ ዓይነት ናይ ፊልም ፌስቲቫል ምጅማሩ፣ ነዚ ሎሚ መዓልቲ ዝነበረ ኦፐኒንግ ከኣ ብርክት ዝበሉ ዓበይትን ከምኡውን ክቡራት ኣጋይሽን ተረኺቦም ኦፊሻሊ ሎሚ መዓልቲ ተኸፊቱ ኣሎ። ሆፕፉሊ ዘ ሆል ዊክ ኩሉ ሰብ እንዳመጸ ነቲ ስክሪኒንግ ኣብተን ኣርባዕተ ሲኔማታት፣ ኣብ ሲኔማ ኣስመራ፣ ሲኔማ ሮማ፣ ሲኔማ ኢምፔሮ፣ ሲኔማ ሓማሴን መጺኡ ክካፈሎ ክሪኦ ደስ ብለና። ብጣዕሚ ንድሕሪት ዝመልስ፣ ተዘክሮታትካ ዘሐድስ ፊልምታት ስለ ዝኾነ ኩሉ ሰብ ክካፈሎ በዚ ኣጋጣሚ ዕድም። ካልኣይ ነገር ከኣ ነጻ ስለ ዝኾነ ኩሉ ሰብ መጺኡ ናይዚ ውራይ ተኻፋላይ ክኸውን ዕድም ማለት እዩ። ንዓይ ግን ከምቲ ቀዲመ ዝበልክዎ፣ it's honor ንዓይ ናይ ብሓቂ እየ ተሓጒሰ ካብ መጠን ላዕሊ እዚ ባይታ እዚ ምርካቡ ሎሚ ኣብ ኤርትራ። መደብ ብጣዕሚ ጽቡቕ፣ ማለት ቅርጥው ዝበለ፣ ሕጽር ዝበለ መደብ ኢና ኣዳሊና። ከም መኽፈቲ መሰረት ናይ ፍርቂ ሰዓት ፊልም ተራእያ ነይራ። ከምኡውን ሙዚቃዊ ትልሂት ነይሩ። ከምኡውን መልእኽቲ ናይ ክቡር ኣምባሳደር ዘመደ ተኽለ ነይሩ። ናይቲ ኮሚቴ ኣቦ ወንበር እውን ከምኡ መልእኽቲ ተሓላሊፉ። እቲ ናይ ሰብ ኢምፕሬሽን ክትሪኦ ከለኻ ብጣዕሚ ብሉጽ ከም ዝነበረ፣ ጽቡቕ ምቅርራብ ከም ዝገበርና፣ ጽቡቕ ሓበሬታ ስጋዕ ሕጂ ረኺብና ኣለና። ኣብ ዝመጽእ ዘሎ ሰሙን ከዓ መወዳእትኡ መዕጸዊ፣ ኦፊሻል መዕጸዊ ስለ ዘሎ፣ ኣብኡ ከዓ ሞር ክንጽበ ኢና ማለት እዩ። ሓድሽ ኣይኮነን። ንኤርትራ ፊልምስ ሓድሽ ኣይኮነን። ዓመታት፣ ነዊሕ ዓመታት ዝገበረ ታሪኽ እዩ። ከምኡውን ከም በዓል ከምዚ ከም ኦፐኒንግ ሴረሞኒ ጌርካ፣ ገለ ጌርካ ትገብሮ እኳ መጀመርያ እንተኾነ፣ ግን እቲ ዝግበር ነበር ናይ ፊልም ስፍሓቱ ወይ እቲ ኣድማሱ ናይ ፊልም ኣብ ኤርትራ ብጣዕሚ ታሪኻዊ እዩ። ሕጂ ንዕኡ ንምብርባር፣ ንዕኡ ንምምላስ ስለ ዝኾነ እቲ ዓላማ ብጣዕሚ ሃናጺ እዩ። ካልእ ነገር ከኣ ኣባና ጥራይ ተሓጺሩ ኣይክተርፍ ኣይንደልየና። ከምቲ ኣቐዲመ ዝበልክዎ፣ ንማጨሎ ሰዓረ ትብል ፊልም ሒዝና እውን ናብ ቡርኪና ፋሶ ባዕለይ ሒዘዮም ከይደ ነይረ። ኣብ ናይ ኣፍሪካ እውን ኣብ ደገ ወፂና ንካፈል ስለ ዘለና፣ ሕጂ እውን እቶም ኣብ ደገ ዘለዉ መሳርሕትናን ኣብቲ ናይ ፊልም ኢንዱስትሪ ዘለዉ ናብ ዝመፀሉ ዓመታት፣ ኣብ ዝመፀሉ ግዜ ኣብ ኤርትራ መፂኦም ኣካል ናይዚ ፌስቲቫል ክኾኑ እውን ትፅቢትና እዩ። እንዳዓበየ ክኸይድ ኢና ንፅበ። እንዳዓበየ ከም ዝኸይድ ከዓ ኣይጠራጠርን። ናይ ብሓቂ ተራ ኣለዎ። ስለምንታይ ምብርባር ኢና ንብል ዘለና፣ ዘየለ ኣይኮነን ወይ ዘይግበር ዘሎ ኣይኮነን። መዓት ፊልምታት ዝስራሕ ኣሎ፣ ግን ብዝግባእ ኣብ ሲኔማታት ክረኣይ፣ ካብ ሞባይልን ካብ ዩቱብን ሓሊፉ ኣብ ሲኔማ ቤት እውን ከምቲ ናይ ቀደም እቲ ፊልምታት ክረኣይ ሓደ ዓብዪ ምብርባር ኮይኑ ስለ ዘሎ ክበራበር ኢለ ወይ ከዓኒ ፅቡቕ ድፍኢት ክቦ እዩ ነዚ ናይ መፃኢ ናይ ፊልም ኢንዱስትሪ ይብል። መልእኽቲ ናይ ብሓቂ ዘሐጉስ እዩ። ኣነ ብጣዕሚ ተሓጒሰ ኣለኹ። ኣብ ደገን ኣብ ውሽጥን ዘሎ ህዝቢ ኤርትራ እውን ከም ዝሕጎስ እተኣማመን እየ። ኣብ ኣስመራ ዘሎ ህዝቢ መፂኹም እዛ ሰሙን ምሳና ቀንዩ፣ ስክሪኒንግ ንምሉእ ሰሙን ስለ ዝኾነ ካብ ፅባሕ ሰንበት ጀሚሩ ስጋዕ ዝመፅእ ዘሎ ሰንበት ምሉእ ሰሙን ኣሎ። ከምኡውን ማዕረ ማዕሪኡ ሰሚናራት ይካየድ ስለ ዘሎ ነቲ ሰሚናራት ክካፈልዎ እውን ብክብሪ ዕድም። ብጣዕሚ ተሓጒሰ ዘለኹ። ኩሉ ሰብ ክሕጎስ ከዓ ተስፋ እገብር። ሽመይ ነጃት ኣደም ይበሃል። ኣብ ኮሚሽን ባህልን ስፖርትን ባህላዊ ጉዳያት እየ ዝሰርሕ። ኣብዚ ፌስቲቫል ከዓ ከም ጸሓፊት ናይቲ ፌስቲቫልን ከም ኣደ መንበር ምክትታል ሲኔማታትን ኮይነ እየ ዝነጥፍ ዘለኹ። መደብ ከም ዝረኣኽዮ ጽቡቕ ጸኒሑ፣ ከምቲ ሽሙ ዝገልጾ ቀዳማይ ፌስቲቫል ፊልም ኣስመራ እዩ። ከም መጀመርያ መጠን ከዓ ኩሉ ነገር ጽቡቕ ጌርካ ክትጅምሮ ኣለካ። ንዓመታ ካልኣይ ሳልሳይ ገለ እናበልና ክንከይድ ከለና ከዓ ካብዚ ዝበለጸ፣ ካብዚ ተመክሮ ወሲድና ኣብ መጻኢ ዝበለጸ ዓይነት ፕሮግራም ክንገብር ኢና ማለት እዩ። ፊልም ፌስቲቫል ቅድሚ ሕጂ ብዝተናጸል ይግበር ነይሩ እንዲ፣ ኢንተርናሽናል ናይ ኤሮፕያን ፊልም ናብ ናይ ካልእ ከምኡታት ይግበር ነይሩ እዩ። እዚ ግን ሎካል ማለት እዩ፣ ናይ ኤርትራ ቀዳማይ ፊልም ፌስቲቫል እዩ። እዚ ከዓ እንታይ እቲ ዕላማ፣ ሓደ እቲ ሲኔማ እናጠፍአ እዩ ዝኸይድ ዘሎ። እቲ ቴማ ከም ዝገልጾ ሲ ንትንሳኤ ፊልም ኤርትራ እዩ ዝብል። ንምዕባለ ናይቲ ፊልም ኮይኑ ሲ ግን ሲኔማ ጠፊኡ እዩ። ኩሉ ሰብ ኣብ ሞባይል፣ ኣብ ታብሌት፣ ኣብ ላፕቶፕ ገለ እዩ ዝርኢ ዘሎ። ሕጂ እንታይ ይጠፍእ? እቲ ሙድ፣ እቲ ሙድ። ሕጂ ኣብዚ ግን ምስ ሰብ ተኣኻኺብካ፣ ምስ ትፈትዎ፣ ምስ መሓዙትካ ናይ ሓባር ክሳይ ስለ ዝኾነ ኣዝዩ ጽቡቕ እዩ ማለት እዩ። እቲ ሲኔማ ሲ ንኽምለስ እዩ እቲ ዕላማ ማለት እዩ። ፊልም ፌስቲቫል፣ እቲ ኢንዳስትሪ ፊልም ናይ ኤርትራ ክምዕብል እንድሕር ኮይኑ፣ እቲ ስነ ጥበበኛ ነንሓድሕዱ ይህን ይህን ክበሃሃል ኣለዎ፣ ክራኸብ ኣለዎ። ፊልም ዝተፈላለዩ ትካላት ወይ ከዓ ውልቀ ሰባት ክሰርሕዎ ይኽእሉ እዮም። ሓደ ኦርጋናይዝድ ዝኾነ ትካል ከምዚ ዓይነት ፌስቲቫል ጌርካ ከዓኒ እንታይ ትገብሮ? ሓደ መጀመርታ መገምገሚ ይኾነካ ማለት እዩ። ካብኡ ተበጊስካ ከዓኒ ንመጻኢ እንታይ መንጠሪ ባይታ ትረክብ ዕድል ይህበካ ማለት እዩ። ሽመይ ራሄል ተስፋ ይበሃል። ኣብዚ ስራሕ ናይ ኮሚተ ፕሮቶኮል ምውዕዋዕን ማለት እዩ። ኩሉ እዚ ትሪእዎ ዝጸናሕኩም ኣክቲቪቲ ከም ኣደ ወንበር ኮይነ እየ ከወሃህድ ጸኒሐ። መደብ ብጣዕሚ ጽቡቕ፣ ከም መጀመርታ ብጣዕሚ ጽቡቕ፣ ዋላ እቲ ሰብ ሳፖርት ጌርና ብጣዕሚ ጽቡቕ፣ ከምዚ ዝጸበና ነርና። ከም ጀማሪ መጠን ኩሉ ግዜ ክሰይ ትገብር ኢኻ፣ ሄዚቴት ትገብር ኢኻ፣ ግን ጽቡቕ ኣጋጣሚ ኮይኑ ህዝብና እውን ጥዑም እዩ፣ ስነ ጥበበኛታት እውን ደጊፎምና፣ ብጣዕሚ ጽቡቕ ነይሩ። ረብሑ ጽቡቕ እዩ ማለት ሲኔማታት ናይ ቀደም፣ ናይ ሲኔማታት ናይ ሃገርና፣ እቲ ቢሄቪየር ተገዲፉ፣ ጠባያት ተገዲፉ ሲኔማ ከድካ ምርኣይ ቀደም እዩ ነይሩ። ሕጂ ንዕኡ ምምላስ ነቲ ሕብረተሰብ እውን መበራበሪ ኮኖ ካብቲ ቴክኖሎጂ ኣብ ሞባይልካ ጌርካ ምርኣይ፣ መሓዙትካ ኣብ እንዳ ሻሂ ምውዓል፣ ኣዕሩኽ፣ ቆልዑት ቅያ ይኸውን እዩ። ቀደም ከምኡ ነይሮም ኣቦታትና ክዕልኻ ከለዉ ሰናቲም ንገብር እሞ ንሲኔማ ክንርኢ ንኸይድ። ከምኡ ክምለስ ይኸውን እዩ እቲ ናይ ቀደም ዝነበረ እብል። ብሃገር ደረጃ ከዓ ፊልም ፌስቲቫልስ ኢንተርናሽናል በፂሑ ዘሎ ሕጂ። እዚ ቀዳማይ ናይ ኣስመራ ፊልም ፌስቲቫል ኢና ጀሚርና ዘለና። ኣብዚ ንዓመታ እውን ኢንተርናሽናል ምስ ጎረባብትና ኣምፂና ፊልምታት ናተን ብሓንሳእ ጌርና ዘይነቕርበሉ ምኽንያት የለን። ግን እዚ ከም መበገሲ በስመራ ጀሚርና ኣለና ማለት እዩ። ተራ ናይ ህዝቢ ቀንዲ፣ ህዝቢ ኩሉ ግዜ ሞቲቭ ዝገብረካ፣ ኣብ ዝኾነ ነገር ስራሕ ትገብሮ፣ ህዝቢ ኣብ ጎንኻ ተኾይኑ ጥራይ ኢኻ ትተባባዕ ማለት እዩ። ተሩ ሕጂ ዘለዋ ሰሙን ሙሉእ ዝፍኖ ዘሎ ፊልምታት ህዝብና እንዳመፀ እንድሕር ተተባቢዕና፣ ንምንታይ ንዓመታ ዕፅፊ ናቱ ዕፅፊ ኮይንና ኢና ክንመፅእ ማለት እዩ። ኣብ መወዳእታ ህዝብና ንዓኻትኩም እዩ ተኸፊቱ ዘሎ ሲኔማ፣ ናይ ሲኔማ ህይወት ንምለሶ፣ እንዳ ሻሂ ቅያ ዝኾነና እዩ። ሲኔማ መፂኻ ምስ መሓዙትካ፣ ምስ ኣዕሩኽትኻ፣ ንደቅና ኣብኡ ሰዲድካ ቅያር ህይወት እዩ። እቲ ናይ ቀደም ህይወት ንምለሶ፣ ሰሙን ሙሉእ ተኸፊትሉ እሞ ተዘክሮታትን ክነሐድስ ንዕድመኩም። ብሽመይን ብሽም ኮሚሽን ባህልን ስፖርት ይዕድመኩም ኣለኹ። ጆባእ ንብለኩም ማለት እዩ። ኣዝዩ ጽቡቕ፣ ደስ ዝብል፣ ከም ተጸበይናዮ ጽቡቕ ጸኒሑ። እቲ ዝያዳ ኸኣ ብሕጂ ስለ ዝኾነ እቲ ሰሙን ሙሉእ ዝካየድ፣ ዝያዳ ኸኣ ኣብኡ ኣተኮሮ ኣለና። ከምዚ ዓይነት ፈስቲቫል ምክያድ ንሕብረተሰብ ረብሓ ኣለዎ ትብል? ኣሎ። እዚ እቲ ቀዳማይ ሕጂ ኣብ ዓድናሲ ቀዳማይ ካብቲ ፊልም ተጀመረ እዩ። ብዘበን ጥልያን፣ እዚ በዓል እዚ ገዛ እዚ ናይ ጥልያን ገዛ እዩ። ካብ ኣፍሪቃ እተን ቀዳሞት ጀመራ ንሕና ኢና። ሕጂ ጠፊኡ ነይሩ። ንሕናስ በዚ ሲነማ እንዳርኤና ኢና ዓቢና። ሕጂ ኸኣ እቲ ወለዶ እቲ ሲነማታት ክቕጽል እሞ እቲ ፊልምታት ናይ ቀደም ዝነበረ ክረአ ኸኣ ተስፋ ኣለና ማለት እዩ። ኣነ ደኣ እዚ ዝካየድ ሰሙን ሙሉእ ሕጂ ተኸታቲሉ ሰብ ክሪኦ ነቲ ከምቲ ናቱ ሳይ ዝብሎ ነቶም ዓበይቲ ተዘክሮም የሐድስ፣ ነቶም ንኣሽቱ ኸኣ ፊልም ኣብ ዓድና ጽቡቕ ምዃኑ ክቕጽል ምዃኑ ብሲነማታት ክረአ ከሎን ሕጂ ንሕና ሲነማ እንዳርኤና ኢና ዓቢና ቆልዑ ከለና ኣብ ኣውደ ዓመት ክኸውን ከሎ ናይ ሲነማ ኢና ንወስድ። ሕጂ ንሱ ንክቕጽል ደስ ይብለና ኣነ ብወገነይ። ከምዚ ክትርእይዎ ዝጸናሕኩም ክቡራን ተኸታተልቲ፣ ፈስቲቫል ጥበብ ፊልም ኤርትራ ብጣዕሚ እዩ ጽቡቕ ጸኒሑ። ላይክ፣ ሼር፣ ሳብስክራይብ ምግባር ኣይትረስዑ። ክሳብ ንራኸብ ሰሰናዩ።